ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንሎሚ እውን ከምቲ ልሙድ ምስ ሓደ ኮኸብ ተጻዋታይ ኩዕሶ እግሪ ኤርትራ ዝነበረ ኢና ከነላልየኩም፣ ንምክትታልኩም ብኽብሪ ንዕድም። ድሕሪ ናጽነት ኩዕሶ እግሪ ኤርትራ ኣፍርዮም ኢሉ ካብ ዝምክሓሎም ተጻወትቲ ሓደ እዩ። ኣብ 2010 ኣብ ኤርትራ ኣብ ዝተኣንገደ ውድድራት ሴካፋ ንሃገራዊት ጋንታ ኤርትራ ብመዝነት ሓለቓ ጋንታ መሪሑ ብሉጽ ብቕዓት ዘንጸባረቐ እዩ። ኣብ ማእከል ሜዳ ዝነበሮ ብልጫ ብነፍሲ ወከፍ ኣሰልጣኒ ተባሃጊ ነይሩ። ብክለባት ዮሃንስ ዘሚካኤል፣ ዕዳጋ ሓሙስ፣ ቀይሕ ባሕርን ሓሊፉ ክሳብ ምስ ኣብ ኤውሮጳዊ መድረኻት እትነጥፍ ጀርመናዊት ክለብ ባየር ለቨርኩሰን ናይ ምጽዋት ዕድል ረኺቡ። ይኹን እምበር ኣብዚ ኣብ ኣስመራ እንከሎ ኣጋጢምዎ ብዝነበረ ናይ ጥዕና ጸገማት ንህይወቱ ብምስጋእ ምስ ባየር ለቨርኩሰን ሓንቲ ግጥም እውን ትኹን ከየካየደ ካብ ኩዕሶ እግሪ ዓለም ጫምኡ ሰቒሉ። ናይ ቅድም ኣከፋፋሊ ሃገራዊት ጋንታ ኤርትራን ክለብ ቀይሕ ባሕርን ኣብርሃም ቴድሮስ ዓጓ። ኣብርሃም ቴድሮስ ዓጓ ኣብ ነሓሰ 1986 ካብ ኣቦኡ ኣቶ ቴድሮስ ኣብርሃ ከምኡውን ካብ ኣዲኡ ወይዘሮ ኣበባ ፍትዊ ኣብ ኣስመራ ማይ ተመናይ ተወሊዱ። ኣብርሃም ናይ ትምህርቲ ግዜኡ ምስ ኣኸለ ኣብ ቤት ትምህርትታት ማይ ተመናይ፣ ኢድሪስ ዓዋተን ኣስመራ ሓፈሻውን ናይ መባእታ፣ ማእከላይን ካልኣይን ደረጃ ትምህርቱ ተኸታቲሉ። ማይ ተመናይ ኣካዳሚ ኩዕሶ እግሪ ኤርትራ እንተተባህለ ካብ ሓቂ ዝረሓቐ ኣይኮነን። እቲ ከባቢ ንከም ዮሃንስ ዘሚካኤል፣ በረኸት ዘሚካኤል፣ ብሬታ፣ ፋፋን ዝኣመሰሉ ከዋኽብቲ ተጻወትቲ ዘፍረየ ከም ምዃኑ መጠን ነፍሲ ወከፍ ቆልዓ ናይቲ ከባቢ ኩዕሶ ክቐልዕ ትጽበዮ እዩ። ዓጓ ምስ ደቂ ገዛውቱ ዮሃንስ ዘሚካኤል ዝተባህለት ጋንታ ብምስራት ኣብ ውድድራት ሳልሳይ ዲቪዥን ናይ ምጽዋት ዕድል ረኺቡ። ኣብ ውሽጢ ሓደ ዓመት ካብ 17 ግጥማት ምእማኑ ብዘጸግም 35 ሸቶ ብምምዝጋብ ሽልማት ኮኸብ ኣመዝጋቢ ሸቶ ዓቲሩ። ጋንትኡ ጋንታ ዮሃንስ ዘሚካኤል ናብ ካልኣይ ዲቪዥን ክትሰግር ብዘይምኽኣላ ኣብርሃም ዝርከቦም ሓሙሽተ ተጻወትቲ ኣብ ዝቐጸሉ ዓመታት ፈለማ ጋንታ ሸባብ ጸኒሓ ድማ ጋንታ ዕዳጋ ሓሙስ ምስ ዝተባህለት ጋንታ ተሓቒፎም ኣብ ውድድራት ቀዳማይ ዲቪዥን ናይ ምጽዋት ዕድል ረኺቦም። ጋንታ ዕዳጋ ሓሙስ ብፋይናንሳዊ ሕጽረታት ምስ ፈረሰት፣ ኣብርሃም ዓጓ ዝርከቦም ሓሙሽተ ተጻወትቲ ናብ ጋንታ ቀይሕ ባሕሪ ተጸንቢሮም። ኣብ ቀይሕ ባሕሪ ከም ዘይተጋየሸ ዝገልጽ ዓጓ፣ ምስታ ዓባይ ጋንታ ኣብ ዝነበረሎም 7 ዓመታት ኩሉቲ ኣሎ ዝበሃል ክብርታት ተጎናጺፉ። ካብዚ ብተወሳኺ ኣብርሃም ቴድሮስ ምስ ቀይሕ ባሕሪ ብምዃን ኣብ ርእሰ ከተማ ታንዛንያ ዳር ኤል ሰላም ኣብ ዝተኣንገደ ናይ ክለባት ሴካፋ ተሳቲፉ ብሉጽ ብቕዓት ኣንጸባሪቑ ተመሊሱ። ኣብርሃም ቴድሮስ እግሩ ኣብ ቀይሕ ባሕሪ ካብ ዘንብር ግዜ ኣትሒዙ እዩ ጻውዒት ሃገራዊት ጋንታ ኤርትራ ረኺቡ። ኣብ 2007 ንመጻረዪ ዋንጫ ኣፍሪቃ ትሕቲ 17 ዓመት ተባሂላ ኣብ ዝቖመት ጋንታ ኣባላ ክኸውን በቒዑ። እታ ሃገራዊት ጋንታ ኣብ መጻረዪ ኣንጻር ካሜሮን ተመዲባ ብምንባራ ድማ ቁመና ንምፍታሽ ናብ ቀጠር ተጓዒዛ። ምስ ሃገራዊት ጋንታ ቀጠር ኣብ ዘካየደቶ ምሕዝነታዊ ግጥም 4 ብ3 ተዓዊታ ነይራ። ሃገራዊት ጋንታ ኤርትራ ኣብ መጻረዪ ዋንጫ ኣፍሪቃ ትሕቲ 17 ዓመት ኣንጻር ካሜሮን ኣብ ኣስመራን ያውንደን ገጢማ ኣብ ክልቲኡ ተረቲዓ ካብቲ ውድድር ተኣልያ። ኣብ ዋንጫ ዓለም 2022 ብሉጽ ብቕዓት ዘንጸባረቐ ሓለቓ ሃገራዊት ጋንታ ካሜሮን ቪንሰንት ኣቡበከር ኣብ 2007 ምስታ ንሃገራዊት ጋንታ ኤርትራ ዘትረፈት ትሕቲ 17 ዓመት ጋንታ ናይ ሃገሩ ተጠርኒፉ ከም ዝነበረ ኣብርሃም ቴድሮስ ንድሕሪት ተመሊሱ ይዝክር። ሃገራዊት ጋንታ ኤርትራ ድሕሪ መጻረዪ ዋንጫ ኣፍሪቃ ኣብ ሱዳን ኣብ ዝተኣንገደ ውድድር ሴካፋ ተሳቲፋ። ብሉጽ ብቕዓት ብምንጽብራቕ ድማ ኣብ ፍጻመ ተረቲዓ ካልኣይ ደረጃ ሒዛ ናብ ሃገራ ተመሊሳ። ኣብ 2010 ኣብ ኣስመራ ዝተኣንገደ ውድድር ማእከላይ ምብራቕን ኣፍሪቃ ማለት ሴካፋ ንኣፍቀርቲ ኩዕሶ እግሪ ብሓፈሻ ንህዝቢ ኤርትራ ድማ ብፍላይ ኣብ ሓደ ህርመት ዝቓነየ ውድድር እዩ ተኣንጊዱ። ብኣግማል ቀይሕ ባሕሪ ዝፍለጡ ተጻወትቲ ሃገራዊት ጋንታ ኤርትራ ነቲ ኣብ ገዛእ ሃገሮም ዝተኣንገደ ውድድር ንምዕዋት ኣንቂዶም እኳ እንተኣተዉ፣ ኣብ ፍጻመ ግጥም ብዩጋንዳ ብፍጹም ቅላዕ ተረቲዖም ግን ኣተባባዕን ንቐጻሊ ተስፋ ዝሃበን ደረጃ ኣመዝጊቦም። ኣብርሃም ንድሕሪት ተመሊሱ ኣብቲ እዋን ኣብ ግዜ ጸወታ ብህዝቢ ንዝግበረሎም ዝነበረ ደገፍ ክገልጽ እንከሎ፣ ኣዝዩ ፍሉይን ካብ ትጽቢቶም ወጻኢ ከም ዝነበረን እዩ ሓቢሩ። ኣብርሃም ኣብ 2008 ምስ ቀይሕ ባሕሪ እንከሎ ንቐጻልነት ህይወቱ ኣብ ሓደጋ ዘእተወ መጉዳእቲ እዩ ኣጋጢምዎ። ኣብ ግዜ ልምምድ ተራር ኩዕሶ ተቐሊዓ ኣብ ፍረ ነብሱ ሃሪማቶ። እዛ መሃረምቲ ኣብ ፈለማ ንዓጓ ፈኳስ መሲላ ተራእያቶ። ድሒሩ ግን ኣብ ወርሒ ሕዳር 2009 ኣብ ውድድራት ሴካፋ ንምስታፍ ምስ ሃገራዊት ጋንታ ኤርትራ ናብ ኬንያ ኣብ ዘምርሓሉ ኣጋጣሚ ኣብ ዝገበሮ መርመራ ግን ኪኖ ተኽእሎታት ናይ ምውላድ ጸገም ብህይወት ንኽነብር 4 ኣዋርሕ ጥራይ ተሪፍዎ ከም ዘሎ ብሓካይም ተነጊርዎ። ኣብርሃም ዋላ እኳ ኣብ ኬንያ ተሓኪሙ ናብ ሃገሩ እንተመጸ፣ ብሓካይም ተወሳኺ ሕክምና ከም ዘድልዮ ድሕሪ ምሕባሩ ድማ፣ ንተወሳኺ ሕክምናዊ ክንክን ናብ ደገ ከይዱ ክሕከም ፍቓድ ተዋህቦ። 18 ለካቲት 2017 ድማ ናብ ዓዲ ጥልያን ኣቕንዐ። ካብ ዓዲ ጥልያን ናብ ጀርመን ዘምርሐ ዓጓ ጥዕንኡ ኣብ ኣዝዩ ኣሰካፊ ኩነታት ስለ ዝነበረ፣ 99 ሚእታዊት ንሞት ፈሪሙ መጥባሕቲ ከካይድ ወሲኑ። ኣብርሃም ኩነታት ጥዕንኡ ኣብ ዝተመሓየሸሉ ኣጋጣሚ ብምትሕብባር ኣኽሊሉ ወልዳይ ዝተባህለ ነባሪ ጀርመን ዝኾነ ኤርትራዊ ደጊሙ ኩዕሶ እግሪ ክቐልዓሉ ዝኽእል ዕድል ረኺቡ። ካብ ክለብ ባየር ሙኒኽን ዓበይቲ ክለባት ጀርመንን ዝወረዱ ተጻወትቲ ምስ ዝጻወቱላ SG ኮሎን ዎሪንገን ዝተባህለት ጋንታ ን3 ዓመታት ዝኣክል ተጻዊቱ። ኣሰልጣኒ SG ኮሎን ዎሪንገን ዓሊ ዝተባህለ ኢራናዊ ኣብ ባየር ለቨርኩሰን ናይ ምስልጣን ዕድል ድሕሪ ምርካቡ ኣብርሃም ንዝርከቦም ሓሙሽተ ተጻወትቲ ምስኡ ሒዝዎም ተጓዒዙ። ዓጓ መጥባሕቲ ዝገብረሉ ግዜ ስለ ዝኣኸለ፣ ብሓካይም ድሕሪ ዝተዋህቦ ምኽርን ማዕዳን ካብቲ ዘፍቅሮ ዓውዲ ኩዕሶ እግሪ ሓንሳብን ንሓዋሩን ጥሮታ ክወጽእ ተገዲዱ። ኣብርሃም ቴድሮስ ዓጓ ኣብ ዝበዝሐ ናይ ጸወታ ዘመኑ ማልያ ቁጽሪ 2 ወድዩ ተጻዊቱ። ዓጓ ማልያ ቁጽሪ 2 ኣብ ኩዕሶ እግሪ ኤርትራ ፍሉይ ዝኽርን ክብርን ዘለዋ ብምዃና ከም ዝመረጻ'ዩ ዝገልጽ። ኣድናቒ ቴድሮስ ተኽሊት ሰላምቢንን ኤፍሬም መለስ ወደ ልጫን ምዃኑ ዝገልጽ ኣብርሃም ቴድሮስ፣ ኣብ 2012 ምስታ ናይ 6 ዓመታት ኣፍቃሪቱ ዝነበረት ዮዲት ኣለም ቃል ኪዳን ድሕሪ ምእሳሩ፣ ኣብዚ እዋን ኣሚናዳብን ኣቢዳራን ዝተባህሉ ክልተ ኣወዳት ፈርዮም ይርከቡ። ኣብ ሃገረ ጀርመን DHL ምስ ዝተባህለ ኣብ ምብጽጻሕ ንብረት ዝነጥፍ ትካል እናሰርሐ ናብርኡ ዝመርሕ ዘሎ ኣብርሃም ቴድሮስ ዓጓ፣ ኣብዚ እዋን ኩነታት ጥዕንኡ ኣብ ዝሓሸ ደረጃ ከም ዝርከብ ገሊጹ፣ ንኹሎም ኣብቲ ዝበጽሖ ደረጃ ንኽበጽሕ ባይታ ዝፈጠርሉ ወገናት ብምምስጋን ምሳና ዝነበሮ ዕላል ዛዚሙ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም ወሰናይ።